ኣጕባዝን ጐራዙትን ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሄር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኵሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ኣመስገነ፣ ኦ ጐይታይ፣ ነቲ ናይ ኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ናብ ቅድሚ ኵሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን። ኣሜን። ኦ ክርስቶስ ኣምላኽና፣ ብስም ኣቦኻን መንፈስ ቅዱስን ሎምን ኵሉ ሳዕ ንሰግደልካ ኣሎና። ኣሜን። ኣሜን። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኵነኔን ፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እቅጥቀጥን ኣለኹ። ግንከ ነፍስየ፣ ገና ኣብ መሬት ትነብሪ ካብ ሃለኹስ ተነስሒ፣ ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኺ ናብ መድሓኒኺ ብንስሓ፣ ወኣምላኸይ መሓረንን ኣድሕነንን እናበልኪ ተማሕጸኒ። ንኣብ ንወልድ ንመንፈስ ቅዱስ ምስጋና ይኹን። ኣሜን። መዋእል ሰብ ዘይውዳእ፣ እዛ ዓለም እዚ ድማ ንዘለኣለም ዝነብር እንተ ዝኸውንሲ፣ ነፍሰየ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ፈራዲ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋኺ ከሎኺ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ መንበር ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እንብርከኽ፣ በቲ መለኮታዊ ነጸብራቕ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ፣ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኹ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ፣ ሎምን ኵሉ ሳዕን ንዘለኣለም ዓለምን። ኣሜን። ኣሜን። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ፣ ነቲ ኣብ ሕሊናይ ከም ማዕበል ዝጋማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነብሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ንምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምንን ኣላይት ኣደ ኢኺ፣ ኣደ ፈልፋሊ ህይወት ንጉሰይን ኣምላኸይን ጐይታ የሱስ ክርስቶስ ተስፋ ኢኺ። ኦ ጐይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጐይታ፣ ከምቲ ኣባኻ ተወኪልናዮ ዘለና፣ ምሕረትካ ከምኡ ትኹነልና። ኣዒንቲ ኵሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ መግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኵላ ወሰናት ምድሪ፣ ስምዓና። ኦ ጐይታ፣ ንስኻ ኢኻ ካብዛ ዓሌት እዚ ንዘለኣለም ተድሕነናን ተዕቍበናን። ኣሜን። ኦ ጐይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጐይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጐይታ፣ ምሕረትካ ንዘለኣለም ይነብር። ኦ ጐይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጐይታይ፣ ንዓኻ በዲለ እየ እሞ መሓረንን ነፍሰይ ኣድሕና እናበልኩ እጽሊ ኣለኹ። ኦ ጐይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ኣብ ቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኵሉ ሳዕን ንዘለኣለም ዓለም። ኣሜን። ኦ ልዑል እግዚኣብሔር፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይተ ለይቲ እዘንቱ። ውዳሴ ሥሉስ ቅዱስ። ቅዱስ እግዚኣብሔር፣ ቅዱስ ሕያው፣ ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ንሕያዋንን ሙታንን ክፈርድ ከም ብሓድሽ ብኽብሪ ክመጽእ እዩ። ኦ ጐይታ መሓረና። ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን። ቅዱስ፣ ቅዱስ፣ ቅዱስ እግዚኣብሔር ጐይታ ሰራዊት፣ ሰማያትን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጐይታ ሰራዊት፣ ኣምላኽ ሓያላት ምሳና ኹን፣ ምኽንያቱ ኣብ ግዜ ሽግርናን ጭንቅናን ብዘይካኻ ረዳኢ የብልናን። ወኣምላኽ ኣባና ሕደር፣ ንበደልና ይቕሬታን ምሕረትን ግበረልና። እቲ ብድሌትናን ዝገበርናዮ፣ እቲ ብምፍላጥን ብዘይፍላጥን ዝሰራሕናዮ ስውሩን ግሁድን ዝኾነ ሓጢኣትና፣ ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ፣ ኦ ጐይታ፣ ይቕረ በለልና። ኦ ጐይታ፣ ከም ምሕረትካ ደኣ እምበር ከም ተግባርና ኣይኹን። በከመ ምሕረትከ አምላክነ ወአኮ በከመ አበሳነ። በከመ ምሕረትከ አምላክነ ወአኮ በከመ አበሳነ። በከመ ምሕረትከ አምላክነ ወአኮ በከመ አበሳነ። ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣእናዮ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና፣ ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ብዝኾነ ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብእኡን ምስኡን ክብሪ፣ ውዳሴ፣ ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግባእ፣ ሕጅን ንዘለኣለም ኣለምን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጐይታ፣ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት እተመላእኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያት ልብን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ሓድገልና፣ ናብ ፍቁር ወድኺ። ደስ ይበልኪ፣ ሓጢኣትና ክሰርየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ረቡዕ ሊጦን። ኦ ጐይታ፣ ምሕረትካ ኣብ ልዕሌና ቀልጢፋ ትውረድ፣ ብርሃን ገጽካ ድማ ኣብ ነፍስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ሕያውነትካ ይገለጽ። ኦ ጐይታ፣ ካብ ኩሉ እኩይን ካብ ኩሉ ስሕተትን ሓልወና፣ ከምቲ እተዘረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር። ንተጋገየ ናባኻ እትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣሎና። ናባኻ ኣብ ዘእናሉ ግዜ ትሰምዓና፣ ድኻምና ትጸውርን ሓጢኣትና እትዕገስን ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሓሪ ኢኻ። እስመ መሓሪ ኣንተ እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጌራና ሎሚ ሃበና፣ ንሕና ንዝበደሉና ከም ዝሓደግናሎም በደልናን ኣበሳናን እንደገና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ኣስተስርይልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ወዲ ኣብ ስለ ዝኾንካ፣ ናብዛ ዓለም ዝተገለጽካ ንደቂ ሰብ ክትከናኸንን ከተዕብን ከኣ ኢኻ። ንሕሩያትካ ሰናያቱ ንስኻ ኢኻ እሞ፣ ንዓይ ንባርያኻ ኩሉ ሳዕ ሰናያትካ ሃበኒ። ንህዝብኻ መድሓኒቱ ንስኻ ኢኻ። ክትረአ ብፍቓድካ ተገለጽካ፣ ከማኻ መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ዝፈርኻ እርበለና፣ ከም ዕቤት ምሕረትካ ድማ ኣበሳና ደምስስ፣ ሎምን ኩሉ ሳዕን ንዘለኣለም ኣለም። ናይ ሰርክ ሊጦን። ኦ ኣብ ኪሩቤል እትነብር ኣምላኽና፣ ብመላእክቲ እትምስገንን ትውደስን፣ ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስና ሓናስብ ናይ ሰርክ ምስጋና ክንውፍየልካ። ንስኻ ናይ ኩልና ምሕጽንታን ልማኖን ተቐበል። ስመ ምስጢርካ ነስተውዕል ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ መዕንቀፍን ሓሉ። ነእጋርና ካብ ምንድልሃጽ፣ ነዒንትና ድማ ካብ ንብዓት፣ ነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ኣለም። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። በእንተ አእዳዊሃ ለገሰሳከ እግዚኦ ተሣሃለነ። በእንተ አብራኪሃ ለሐቀፋከ እግዚኦ ተሣሃለነ። በእንተ አጥባቲሃ ለሐፀናከ እግዚኦ ተሣሃለነ። በእንተ ከናፍሪሃ ለሰዓማከ እግዚኦ ተሣሃለነ። በእንተ ዘባና ዘሐዘለከ እግዚኦ ተሣሃለነ። በእንተ አእጋሪሃ ለአንሰሰዋ ምስሌከ እግዚኦ ተሣሃለነ። በእንተ ግዝረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ተእኅዞትከ እግዚኦ ተሣሃለነ። በእንተ ጽፍዓትከ እግዚኦ ተሣሃለነ። በእንተ ዘሰለቡከ ክዳነከ። እግዚኦ ተሣሃለነ። በእንተ ቅሥፈትከ። እግዚኦ ተሣሃለነ። በእንተ ኵርዓትከ። እግዚኦ ተሣሃለነ። በእንተ ቀኖትከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። በእንተ ሞትከ። እግዚኦ ተሣሃለነ። ርዘተ ጎቦከ። እግዚኦ ተሣሃለነ። በእንተ ዝኅርከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። በእንተ ሐዘና ለእምከ። እግዚኦ ተሣሃለነ። በእንተ ገዓራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። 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 እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። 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 ዘወረድከ እምሰማይ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘወረድከ እምሰማይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘወረድከ እምሰማይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተሰባእከ እምቅድስት ድንግል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተወለድከ እማርያም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰከብከ ውስተ ጎል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠብለልከ በኣጽርቅት በእንቲኣን። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቆጽለ በለስ ኦ ንበእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ ኣመ ሰሙን ዕለት በእንቲኣን። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘልህቀ በበህቅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኣዘዝከ ከመ ገብር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠመቀ በዮርዳኖስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተመከርከ በገዳም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኣንሰሰብከ ውስተ ዓለም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘኀፀብከ እግረ ኣርዳኢከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ ኣይሁድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአሰሩከ ድኅሪተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐተቱከ ከመ ሰራቂ ወፈያት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዓውድ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጸፍዑከ መልታሕቴከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀሠፉከ ዘባነከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ከለሜዳ ዘለይ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኰራዕከ ርእሰከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተቄጸሉከ ኣክሊለ ሦክ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጾሩከ መስቀለ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀነዉከ እደዊከ ወእገሪከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ቢዓ ዘምስላ ሞት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተዐገሥከ ጽዕለተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጥዕምከ ሞተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘረገዙከ ገቦከ በእንቲአነ። ስምዓነ ኣምላክነ ወመድኃኒነ። ኣምላክነ ወመድኃኒነ። ኦ ክርስቶስ። ዘአውረዱከ እመስቀል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘወደዩከ ውስተ ዝይር በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ አመ ሣልስት ዕለት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘዐረገ ውስተ ሰማያት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንዌድስ ዕበየ ተአምሪሃ ብዙኃ ለእመ ጸባኦት ንጉሥ። እለ ትነብሩ ተንሥኡ ወእለ ታረምሙ አውሥኡ ማርያምሃ በቃለ ስብሐት ጸውዑ። ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሥዕላ ለቅድስት ድንግል መርዓተ አብ ወእመ በግዑ። ቡርክት ኣንቲ ማርያም። ኣመ ትብዬ በጽራህከ ተማኅፀን ምህላነ ስማዕ ኣምላክነ። እግዚአብሔር አብ አኃዜ ኩሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ ኃጣውኢነ። አልብነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕደ ኢነአምር። ወለጻድቃንሰ እምግባሮሙ ትምህሮሙ ለነሰ ለለ አልብነ ምግባረ ሠናይ ለእመ መሃርከነ ውእተ አሚረ ትሰመይ መሃሪ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ነዐርግ። መሐረነ መሃሪ ኃጢአተነ አስተስሪ። ወአድኅነነ። ማኅፀን ነፍሰነ ወሥጋነ። ክርስቶስ ወልደ እግዚአብሔር። አምላክነ ወመድኃኒነ ኢየሱስ ክርስቶስ ተሣሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህልከ ላዕሌነ። እምኀቤከ ውእቱ ሣህል። ሃሌሉያ መሐረነ አብ መሃሪ። ወተሣሃለነ። ይታጥፍኣነ ተዘኪረከ ዘትካት። ምሕረትከ እስመ መሓሪ ኣንተ። ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማዒ ወትረ። ከሃኒ ዘውስተ አድኅኖ። ሰኣሊ። ዘውስተ አድኅኖ። አምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ፈኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ። አኰቴት ሎቱ ይደሉ። ሃሌሉያ። ለክርስቶስ ለእግዚአ ኵሉ። ሃሌሉያ፣ ሃሌሉያ። ወይእዜኒ። መኑ ተስፋየ። እግዚአብሔር። ውስተ እዴከ እግዚኦ አማኀፅን ነፍስየ። ኀበ አምላከ። ምሕረት። አማኀፅን ነፍስየ። ኀበ ንጉሠ። ስብሐት። አማኀፅን ነፍስየ። በእግዚአ ወአምላክየ። አማኀፅን ነፍስየ። እምኵሉ ምግባረ እኩይ አድኅና ለነፍስየ። ኀበ አምላከ። ምሕረት። አማኀፅን ነፍስየ። ኀበ ንጉሠ። ስብሐት። አማኀፅን ነፍስየ። ወእግዚእየ ወአምላክየ። አማኀፅን ነፍስየ። ኵሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። አማኀፅን ነፍስየ። ኀበ ንጉሠ ስብሐት። አማኀፅን ነፍስየ። በእግዚእየ ወአምላክየ። አማኀፅን ነፍስየ። ንስኣሎ። ንስኣሎ። ናስተምህሮ። ለአምላክነ ጻድቅ እስመ ጽድቅ ቃሉ። ዘይክል ኩሎ ወአልቦ ዘይሳኖ። አምላክነ ዳያን ረዳኤ ምንዱባን። ንሕነ ኀቤከ ተማኅፀነ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሕነ ኀቤከ ተማኅፀነ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ወተስፋ ቅቡጻን። ንሕነ ኀቤከ ተማኅፀነ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምድረከ። ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ። ተወከፍ ምህላነ። ሰላመከ ሀበነ ወማእከሌነ ይትርኃቅ። ይጥማተከ እምኔነ። ሃሌሉያ። ሰአል ለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት። ረገጸ ምድረ አንሥአ ሙታን። አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራነ። ሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም እምነ። ከኒ ኣባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። ኣባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ንዒ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ በሰላም። ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አሐዱ ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ። እስመ እመ አምላክ ይእቲ ድንግል ናቲሃ ክልኤቲ ዛቲ ይእቲ ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት ላቲ ይደሉ ክብር ወስብሐት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበየብስ። ወበቀላያት ለዓለመ ዓለም። ኣሜን። ሰላመ አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ይርሐቅ እምኔየ ወእምነ ኩልክሙ። እግዚኦ መሐረነ። መሐረነ ክርስቶስ። መሐረነ። መሐረነ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ክርስቶስ። በእንተ ማርያም መሐረነ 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 ክርስቶስ። በእንተ ሚካኤል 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 መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። እግዚኦ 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 መሐረነ ክርስቶስ። ሰአሊ ለነ ማርያም ምሕረተ ወልድኪ የሐውጸነ በአርያም። ሰአሊ ለነ ማርያም ለለ ሰዓቱ ተግባረ እደዊሁ ለወልድኪ ንጥፋእ በከንቱ። ኩሎ መዓልተ ወኩሎ ሌሊተ ብዙኃ ኃጢአተ ዘገበርነ በእንተ ማርያም እምከ መሐሪ ስረይ ለነ። እግዚኦ አውርድ ምሕረተከ በላዕሌነ። እግዚኦ አቁርር መዓተከ እምኔነ። እግዚኦ ዕቀቦሙ ለኩሎሙ ሕዝበ ክርስቲያን። እግዚኦ አዕርግ ነፍሳተ አግብርቲከ ወአእማቲከ ኩሎም ክርስቶሳውያን። እግዚኦ ዕቀቦ ርእሰ ሊቃነ ጳጳሳትነ አቡነ እንጦንዮስ። እግዚኦ ዕቀቦ ለጳጳስነ መቃርዮስ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሃገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና፣ ሓጢኣትና ደምስሰልና፣ መንግስተ ሰማይ ኣውርሰና፣ ከምቶም መወዳእትኦም ዘጸበቅካሎም ንዓና ድማ መወዳእታ ኩልና ጸብቐልና። ቅዱስ እግዚኣብሔር ኣምላኽና፣ ጾምና፣ ጸሎትና፣ ምህልላና ተቐበለልና። ንሃዋርያት ከም ተቐበልካሎም ጾሞም ንዓና ድማ ተቐበለልና። ንኹሉ ኣካላትና ካብ ሕማቕ ነገር ኣጺምካ፣ ኩነታትና ዝቕይር፣ መገድና ዘቕንዕ፣ ሓሳብና ዝልውጥ፣ ውሽጥና ዝሕድስ ጾምን ጸሎትን ግበረልና። ኣሜን። ካብ ቅዱስ ጊዮርጊስ ሰማዕት በረኸት ረድኤት ክፈለና። ከምቲ ንሱ ክሳዕ ሞት እሙን ኮይኑ እተረኽበ፣ ንሕና ድማ ኣብ ኣገልግሎትና፣ ኣብ መጸዋዕታና ክሳዕ ሞት እሙናት ኮይንና ክንርከብ ድማ ንስኻ ሓይሊ ሃበና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። እግዝእትየ ማርያም። ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ብፅዕቲ፣ ደስ ይበልኪ፣ ሓጢኣትና ሓድገልና፣ ንፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስሉስ ቅዱስ መሃረነ። ኦ ስሉስ ቅዱስ መሃከነ። ኦ ስሉስ ቅዱስ ተሳሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቁር ወድኺ ጸልይልናን ለምንልናን። ሓጢኣትና ክሓድገልና። ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን፣ ሎምን ኩሉ ሳዕን ንዘለኣለም ዓለም። ኣሜን። ተንሥእ ለጸሎት። እግዚኦ ተሳሃለነ። ሰላም ለኩልክሙ። ምስለ መንፈስከ። ኦ ጎይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን፣ ነዚ ንስኻትኩም ትርእዮ ዘለኹም ክርእዩ፣ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን፣ ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹምን ዝሰምዓ ዘለዋ ኣእዛንኩምን ብፁዓት ዝበሉ ዝበልካዮም፣ ንኣና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ረስየ እነ ድልዋነ ለሰሚዐ ወንጌል ቅዱስ። አፍቀርኩ ስነ ቤትከ። ወማይካነ። ወመካነ ማኅደረ ስብሐቲከ። ኢትግድፋ ምስለ ኃጥኣን ለነፍስየ። እግዚኦ አፍቀርኩ ስነ ቤትከ ወማኅደረ ማኅደረ ስብሐቲከ። ስብሐቲከ። ኢትግድፋ ምስለ ኃጥኣን ለነፍስየ። እግዚኦ አፍቀርኩ ስነ ቤትከ ወመካነ ማኅደረ ስብሐቲከ። ኢትግድፋ ምስለ ኃጥኣን ለነፍስየ። እግዚኦ አፍቀርኩ ስነ ቤትከ ወመካነ ማኅደረ ስብሐቲከ። ኢትግድፋ ምስለ ኃጥኣን ለነፍስየ። እግዚኦ አፍቀርኩ ስነ ቤትከ ወመካነ ማኅደረ ስብሐቲከ። ኢትግድፋ ምስለ ኃጥኣን ለነፍስየ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ዘዜነወ ሉቃስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ግዜ። ኩሉ ግዜ መሓረና፣ ኩሉ ግዜ ድማ ኣቕርበለልና። ብወንጌልካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓርቐና። ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእቱ እንተጸበቐ እሞ፣ መወዳእታ ኩልና ጸብቐልና፣ ከም ቃልካ ድማ ኣንብረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና እንደገና ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት፣ መንግስቶ ጽድቆ ዘአውፈየነ አውፈይኩከ። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። እዚ ቃል እዚ ናይ ጎይታናን መድሓኒናን ኢየሱስ ክርስቶስ እዩ። ንክብረ መንግስቱን ዘለዓለም ዓለም ክብሪ ምስጋናን ንዕኡ ይኹን። ወንጌል ሉቃስ ምዕራፍ 5 ካብ ቁጽሪ 18 ክሳብ 26። እንሆ ድማ ሰባት መጻጉዕ ሰብኣይ ብዓራት ጸይሮም ኣምጽኡ። ኣእትዮም ከኣ ኣብ ቅድሚኡ ከንብርዎ ይደልዩ ነበሩ። ሰብ ስለ ዝበዝሐ ከመይ ገይሮም ከም ዘእትውዎ እንተጨነቖም ከኣ ናብ ናህሲ ደየቡ እሞ ጡብ ኣፍሪሶም ምስ ዓራቱ ናብ ማእከል ናብ ቅድሚ ኢየሱስ ኣውረድዎ። እምነቶም ምስ ረኣየ ድማ፣ "ኣታ ሰብኣይ፣ ሓጢኣትካ ተሓዲግልካ ኣሎ" በሎ። ጸሓፍትን ፈሪሳውያንን ድማ፣ "እዚ ጸርፊ ዝዛረብ ዘሎ መን እዩ? ብጀካ እግዚኣብሔር በይኑኸ መን ሓጢኣት ክሓድግ ይኽእል?" ኢሎም ክሓስቡ ጀመሩ። ኢየሱስ ድማ ሓሳቦም ፈሊጡ መሊሱ በሎም፣ "ብልብኹም እንታይ ትሓስቡ ኣለኹም? ኣየናይ ይቐልል፣ ሓጢኣትካ ተሓዲጉልካ ምባል ዶ ወይስ ተንስእ እሞ ኪድ ምባል? ንወዲ ሰብ ኣብ ምድሪ ሓጢኣት ክሓድግ ስልጣን ከም ዘለዎ ምእንቲ ክትፈልጡ ግና፣ ነቲ መጻጉዕ ተንስእ እሞ ዓራትካ ኣልዒልካ ናብ ቤትካ ኪድ እብለካ ኣለኹ" በሎ። ብኡ ብኡ ንሱ ኣብ ቅድሚኦም ብድድ ኢሉ ነታ ደቂስላ ዝነበረ ዓራት ኣልዒሉ ንኣምላኽ እናኣመስገነ ናብ ቤቱ ኸደ። ኩሎም ሰንበዱ፣ ንኣምላኽ እውን ኣመስገንዎ እሞ፣ "ሎምስ ግሩም ነገር ርኢና" ኢሎም ፍርሓት መልኦም። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይ ምድርን ክሓልፍ ይቐልል በለ ክርስቶስ ደቀ መዛሙርቱ። ንኣምን ቃለ ቅዱስ ወንጌል። ንኣምን ቃለ ቅዱስ ወንጌል። ኪዳን ዘነግ መስዋዕት ዘሰርክ ዘነገሮሙ እግዚእነ ወአምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤሁ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም። ቅዱስ ቅዱስ ኢይመውት ዘተወልደ እማርያም እምቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ ቅዱስ ሕያው ዘይመውት ዘተንሥአ እሙታን ኣመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት። ይኰንን ሕያዋነ ወሙታነ። ተሣሃለነ እግዚኦ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ። ይእዜኒ ወዘልፈኒ ለዓለመ ዓለም። ኣሜን ወኣሜን። ለይኩን፣ ለይኩን። ቅዱስ ሥሉስ እግዚአብሔር ሕያው ተሣሃለነ። ለእግዚአብሔር የሀሉ ምስሌክሙ። ምስለ መንፈስከ። አእኵትዎ ለአምላክ ርቱዕ ይደሉ። ሕይወትና ቃና መሠረተ ጥበባትን ዕቃበ ኣልባብናን ዕልብናን ዘብራህካልና፣ ጸልማት ሕሊናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፍየ ናይ ጽንሰ መስቀል ወድኻ ኣድሓንካዮ፣ ብዘይጠፍእ ቃል ኣደስካዮ፣ ብትእዛዝካ ድማ ስሕተት ኣትጠፍአ ነቲ ዝጠፍአ ረላኻዮ፣ ብሞት ወድኻ እውን ተበጀኻዮ። ኦ ጐይታ፣ ምእንትዚ ንሕና ባሮትካ ነመስግነካ ኣለና። ንሴብሐከ። እግዚኦ። ጐይታ ንውድሰካ ኣሎና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ። ጐይታ ዘኣጋእዝተ ብኣኰቴትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽናሕን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ ወትሩ ባህሪ ሰብ ንምድሓን ብስጋ እተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ ጐይታ ንሕና ባሮትካ ንውድሰካ ኣለና። ንውድሰከ። እግዚኦ። ኦ ወሃቢ ሕይወት ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎምን ዝረዶምን፣ ናብቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ እመናን ጻድቃን ዝምስክረሎምን ንጹሓን መሕደሪኦም ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ምራብ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትኮን ተኸለ ቤተ ክርስቲያን ቁን መራ ዝህብ። ኦ ጐይታ፣ ከይዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንምስል ኣለና። ብኣኻን ፍቕሪ ወድኻን ጐይታና ኢየሱስን ብኡ ምስጋናን ጽንዓትን ዘለካ ንዘለኣለም ዓለም። ዘበቱ ለከ ስብሐት ወኢዝ ለዓለመ ዓለም። ኣሜን። ስብሐት ለኣብ ለዘአንቅሀነ እምክቡድ ንዋም። ይደሎ ለኣብ። ስብሐት ለወልድ ፈወሰነ እምጽኑዕ ሕማም። ይደሎ ለወልድ። ስብሐት ለመንፈስ ቅዱስ ለዘሐወጸነ እምአርያም። ይደሎ ለመንፈስ ቅዱስ። አሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲት ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ኣብ ቤትካ ተረኺብና መጺና ዘለና ቅዱስ እግዚኣብሔር ኣምላኽና፣ ምሕረት ካባኻ፣ ድሕነት ካባኻ፣ ስርየት ሓጢኣት ካባኻ ደሊና መጺና ኣለና እሞ፣ ከም ምሕረትካ እምበር ከም በደልና ኣይትኽደና። ሓጢኣትና ደምሲስካ፣ ኣበሳና ኣርሒቕካ፣ በደልና ኣርሒቕካ፣ ቅዱስ እግዚኣብሔር ኣምላኽና፣ ኣብ የማንካ ዘዕርፋ ነብሳት ሃበና። ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእቱ እንተጸበቐ እሞ መወዳእታ ኩልና ጸብቐልና። ጾምና ባርኸልና፣ ቀድሰልና። ንሃዋርያት ከም ተቐበልካሎም ተቐበለልና። ቅዱስ እግዚኣብሔር ኣምላኽና፣ ካብ ቅዱስ ጊዮርጊስ ሰማዕት በረኸት ረድኤት ክፈለና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ውግእን ወረ ውግእን ኣቑረልና። ይኣኽለኩም በለና። ሕሙማን ፈውሰልና። ሕዙናን ኣጸናንዓልና። ዝዓረፉ መንግስትኻ ኣውርሰልና። ጠምዮም ጸሚኦም ዘለዉ ንስዓልና። ብስጋ ብነፍሲ ዝተኣስሩ ፍትሓልና። ፋሕ ዝበሉ ኣክበልና። ኣብ ጸበባ ንዘለዉ ምስ ተረፉ ፍጠረሎም። ዝወፈሩ ደሓን የእትወልና። ዝገሹ ድማ ደሓን ምለሰልና። ኩሎም ወሊድና እነዕብዮም ዘለና ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና። ንዓኻ ዝኾኑ ግበረልና። ሰላም ስለ ዝወዓልካና ነመስግነካ። ሰላም ኣሕዲርካ ድማ ናይ ጽባሕ ሰባት ክትገብረና ንልምነካ። እዛ መዓልቲ ከም ዝባረኽካልና፣ እዛ ለይቲ ድማ ናይ ሰላም ለይቲ ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደግ። ፈተና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም። ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ውዒልኩም? እግዚኣብሔር ይመስገን። ከመይ ኣምሲኹም? ኩልኹም ኣብ ዝተፈላለየ ቦታ ኾንኩም ምሳና ንጸሎት ሓቢርኩምና ዘምሰኹም ኣቦታትን ኣዴታትን ኣሕዋትን ኣሓትን ከመይ ቀኒኹም? ሰላም እግዚኣብሔር ንዓኻትኩም ኣብ ዘዘለኹሞ ይኹን። ቅዱስ እግዚኣብሔር ኣምላኽና ሰናይ ፍቓዱ ኮይኑ ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝወሰኸና፣ ነታ ዝሃበና ሰዓትን መዓልትን ድማ ኣብ ቤቱ ንምስጋና ንጸሎት ክንእከብ፣ ኣብ ዘዘለናዮ ኮይንና እውን ብጸሎት ንምስጋና ክንነቅሕ ዝገበረ እግዚኣብሔር ኣምላኽና እዩ እሞ ክብርን ምስጋናን ንዕኡ ይኹን። ዘብጻሕናዮ ጸሎት፣ ተማህለልናዮ ምህልላ፣ ጾምና ኩሉ ተቐቢሉ ድማ መዓት ዘቑርር፣ ምሕረት ዘውርድ፣ ኩነታትና ድማ ዝቕይር፣ ዝልውጥ ይግበረልና። ኣቐድም ኣቢልና ወንጌል ሉቃስ ምዕራፍ 5 ካብ ቁጽሪ 18 ክሳብ 25፣ ክሳብ 26 ኣንቢብና ነይርና። ደጊመ ከንብባ እየ። እንሆ ድማ ሰባት መጻጉዕ ሰብኣይ ብዓራት ጸይሮም ኣምጽኡ። ኣእትዮሞ ኸኣ ኣብ ቅድሚኡ ከንብርዎ ይደልዩ ነበሩ። ሰብ ስለ ዝበዝሐ ከመይ ገይሮም ከም ዘእትውዎ እንተ ጨነቖም ከኣ ናብ ናህሲ ደይቦም ጡብ ኣፍሪሶም ምስ ዓራቱ ናብ ማእከል ናብ ቅድሚ ኢየሱስ ኣውረድዎ። እምነቶም ምስ ረኣየ ድማ፣ "ኣታ ሰብኣይ፣ ሓጢኣትካ ተሓዲጉልካ ኣሎ" በሎ። ጸሓፍትን ፈሪሳውያንን ድማ፣ "እዚ ጸርፊ ዝዛረብ ዘሎ መን እዩ? ብጀካ እግዚኣብሔር በይኑኸ መን እዩ ሓጢኣት ክሓድግ ይኽእል?" ኢሎም ክሓስቡ ጀመሩ። ኢየሱስ ድማ ሓሳቦም ፈሊጡ መሊሱ በሎም፣ "ብልብኹም እንታይ ትሓስቡ ኣለኹም? ኣየናይ ይቐልል? ሓጢኣትካ ተሓዲግልካ ምባል ዶ ወይስ ተንስእ እሞ ኪድ ምባል? ንወዲ ሰብ ኣብ ምድሪ ሓጢኣት ክሓድግ ስልጣን ከም ዘለዎ ምእንቲ ክትፈልጡ ግና ነቲ መጻጉዕ ተንስእ እሞ ዓራትካ ኣልዒልካ ናብ ቤትካ ኪድ እብለካ ኣለኹ" በሎ። ብኡ ብኡ ንሱ ኣብ ቅድሚኦም ብድድ ኢሉ ነታ ደቂስላ ዝነበረ ዓራት ኣልዒሉ ንኣምላኽ እናኣመስገነ ናብ ቤቱ ኸደ። ኩሎም ሰንበዱ፣ ንኣምላኽ እውን ኣመስገንዎ እሞ፣ "ሎምስ ግሩም ነገር ኢና" ኢሎም ፍርሓት መልኦም። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይ ምድርን ክሓልፍ ይቐልል በለ ክርስቶስ ደቀ መዛሙርቱ። ራእይ ከም ፍቓድ እግዚኣብሔር ኣምላኽና። ሕጂ እምበኣር መዛረቢት ኣርእስትና ካብ ቁጽሪ 19፣ ጡብ ኣፍሪሶም ምስ ዓራቱ ናብ ማእከል ናብ ቅድሚ ኢየሱስ ኣውረድዎ። እግዚኣብሔር ኣምላኽና እቲ ጐይታ ቃል ንዓይ ንዝዛረብ መንፈስ ቅዱሱ ልኢኹ ልሳነይ ክቐብኣለይ፣ ንዓኻትኩም ንእትሰምዑ ድማ ናይ መንፈስ ኣእዛንኩም ክኸፍት እግዚኣብሔር ሰናይ ፍቓዱ ይኹነልና። እንሆ ድማ ሰባት መጻጉዕ ሰብኣይ ብዓራት ጸይሮም ኣምጽኡ፣ ኣእትዮም ከኣ ኣብ ቅድሚኡ ከንብርዎ ይደልዩ ነበሩ። ካብ ቤቶም ክብገሱ ከለዉ፣ ነቲ መጻጉዕ ጸይሮሞ ተሰኪሞሞ ክመጹ ከለዉ፣ ኣብ ቅድሚ ክርስቶስ፣ ኣብ ቅድሚ እቲ ፈዋሲ፣ ኣብ ቅድሚ እቲ ፈውሲ ዝኾነ፣ ኣብ ቅድሚኡ ከንብርዎ ይደልዩ ነበሩ። ግን ኩሉ ዝተፈላለየ ነገር ዝነበሮ፣ ኣብቲ ክርስቶስ ዝነበረሉ ቦታ ህዝቢ መሊኡ፣ ሰብን ኣቕለቕሊቑ፣ እቶም ሰባት ከመይ ገሮም ናብ ክርስቶስ ከም ዘእትውዎ ሰብ ስለ ዝበዝሖም ጨነቖም ይብለና። ጨኒቕዎም፣ ተስፋ ቆሪጮም፣ በየን ጌርና እሞ ከነእትዎ፣ ሰብ መሊኡ ንገዛና ክንምለስ እምበር ኢሎም ነቲ ጸይሮሞ ዝመጹ ጸይሮሞ ንገዝኦም ኣይተመልሱን። ዘይገዝኦም፣ ዘይናህሶም ኣብ ላዕሊ ደይቦም ኣፍሪሶም ግና እንታይ ገበሩ? ነቲ መጻጉዕ ምስ ዓራቱ ናህሲ ኣፍሪሶም ናብቲ ክርስቶስ ዘለዎ ኣውረድዎ ይብለና። እግዚኣብሔር ጥበቡ ይግለጸልና። እዚ ምኽሪ እዚ ካበይ መጺኡ? እዚ ሓሳብ እዚ ካበይ መጺኡ? እንዳማትና ገዛ፣ እቶም ገዛ ተተዛረቡናኸ? ወይ እቶም ገዛ እንተተባእሱናኸ ኣይበሉን። ምኽንያቱ እቲ ክመሓር ዘለዎ ክመሓር ስለ ዘለዎ፣ እቲ ክፍወስ ዘለዎ ድማ ክፍወስ ኣለዎ ኢሎም ብልቢ ኣሚኖም ቆሪጾም ስለ ዝመጹ፣ ዋላ እኳ ኣፍ ደገ እቲ ዙርያ ሰብ እንተመልአ፣ ላዕሊ ደይቦም፣ ዘይናህሶም፣ ዘይገዝኦም ኣፍሪሶም ግና ምስ ዓራቱ ኣብቲ ክርስቶስ ዘለዎ ናብ ማእኸል ደርበይዎ ይብለና። ሽዑ ክርስቶስ እንታይ ገበረ እዩ ዝብለና? እምነቶም ምስ ረኣየ ድማ፣ ኣታ ሰብኣይ፣ ሓጢኣትካ ተሓዲግልካ ኣሎ በሎ። እምነት እቲ መጻጉዕ ኣይኮነን ክርስቶስ ርእዩ። እምነት መን ይርእዩ? እምነቶም ጸይሮሞ ዝመጹ፣ እምነቶም ብሓልዮት ዘምጽዎ፣ እምነቶም ክፍወስ ኢሎም ብእምነት ዘምጽዎ፣ እምነቶም ርእዩሲ፣ ሓጢኣትካ ተሓዲግልካ በሎ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ጸልዩልና ወይ ድማ ጸልዩሎም ክንብል ከለና፣ ካብዞም ነቲ መጻጉዕ ተሰኪሞሞ ዝመጹ እንታይ ኢና ንመሃር እንተ ደኣ ኢልና፣ ተስፋ ብዘይ ምቑራጽ፣ ከይተጨነቅካ ብእምነት እንታይ ምግባር? ስለቲ ሕሙም፣ ስለቲ ኩሉ ነገር ንደልዮ ዘጨንቐና ናብ ክርስቶስ፣ ናብ ቅድሚኡ ምቕራብ፣ እምነቶም ምስ ረኣየ። ሎሚ ክርስቶስ ንእምነተይ ንእምነትኩም ሪኡ እንታይ ይኸውን ይኸውን? እንታይ ይብል ይኸውን? ኣብ ዘዳግም ምዕራፍ 22 ቁጽሪ 8 እንታይ እዩ ዝብለና? ሓድሽ ቤት ምስ እትሰርሕ፣ ገለ ሰብ ካብኣ እንተጸደፈ፣ ንቤትካ ደም ከይተምጽኣላ፣ ንናህስኻ መጋረዲ ግበረሉ። ምኽንያቱ ግደፍ ዘይናህስኻ ከተፍርስሲ፣ ክድይብ እውን እንታይ እዩ ዝብል ዘሎ ኣብዚ ቃል ኣምላኽ? ካብኣ ሰብ እንተጸደፈ፣ ንቤትካ ደም ከይተምጽኣላሲ፣ ንናሕስኻ መጋረዲ ግበረሉ። እዞም ሰባት እዚኣቶም ግን ኩሉ ኣይዓጀቦምን። ዘይናህሶም ላዕሊ ወፂኦም ኣፍሪሶም፣ ነቲ ክፍወስ ዘለዎ ድማ ናብቲ ፈዋሲ ከም ዝወርድ እዮም ገይሮሞ። ብድሕሪኡ ግና እቶም ኩሉ ግዜ ጽቡቕ ዘይደልዩ፣ ሰናይ ዘይፈትዉ፣ ንክርስቶስ ሎሚ ኸ እንታይ ክገብር እዩ? ሎሚ ኸ በይ ኣተወ? ሕጂ ኸ እንታይ ክሰርሕ ኢሎም ዝጻናተውዎ ዝነበሩ ጸሓፍትን ፈሪሳውያንን ግና፣ ሓጢኣትካ ተሓዲግልካ ኢሉ እንተፈወሶ፣ መን ኮይኑ እዩ እዚ ሓጢኣት ዝሓድግ? ብጀካ እግዚኣብሄር በይኑኸ መን ሓጢኣት ክሓድግ ዝኽእል ኢሎም እንታይ ገበሩ? ብልቦም ሓሰቡ። ተዛረቡ ይኮነን ዝብለና ዘሎ፣ ወይ ድማ ክርስቶስ ካብኣቶም ቃል ሰሚዑ ይኮነን ዝብለና ዘሎ። እንታይ ደኣ? ኢየሱስ ድማ ሓሳቦም ፈሊጡ መሊሱ በሎም፣ ብልብኹም እንታይ ትሓስቡ ኣለኹም? ብቓልኩም እንታይ ትዛረቡ ኣለኹም? ኣይበሎምን። ብልብኹም እንታይ ትሓስቡ ኣለኹም? ሰብ ካብ ልቢ ዝወፀ ጥራሕ እዩ ዝሰምዕ። እግዚኣብሔር ግና፣ ጎይታና ግና ኣብ ልቢ ዝተሓስበ፣ ከይተዘርበ ኸሎ፣ ከይተገብረ ኸሎ ዝፈልጥ ኣምላኽ እዩ። ኣየናይ ይቐልል? ሓጢኣትካ ተሓዲግልካ ምባል ዶ ወይስ ተንስእ እሞ ኪድ ምባል? እምበኣር ንወዲ ሰብ ኣብ ምድሪ ሓጢኣት ክሓድግ ስልጣን ከም ዘለዎ ምእንቲ ክትፈልጡ፣ ነቲ መጻጉእ እንታይ በሎ? ተንስእ እሞ ዓራትካ ኣልዒልካ ናብ ቤትካ ኺድ በሎ፣ እብለካ ኣለኹ በሎ። ብኡ ብኡ ንሱ ኣብ ቅድሚኡ ብድድ ኢሉ ነታ ደቂስላ ዝነበረ ዓራት ኣልዒሉ ንኣምላኽ እናኣመስገነ ናብ ቤቱ ከደ። ክብርን ምስጋናን ነቲ ፈዋሲ እግዚኣብሔር ኣምላኽና ይኹን። ዓራቱ ኣልዒሉ ብድድ ኢሉ ንኣምላኽ እናኣመስገነ ናብ ቤቱ ከደ። ነታ ጸይራቶ ዝመጸት ዓራትሲ ጸይርዋ እንታይ ከ? ንሱ ጸይርዋ ናብ ቤቱ ከደ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኩሉ ናብ ኣምላኽና ጸይርናዮ፣ ተሰኪምናዮ ዝመጻና ነገር ብእምነት ከምዞም ብዓራቱ ተሰኪሞሞ ዝመጹ ናብ ኣምላኽ እንተ ደኣ ቀሪብና፣ እቲ ተሰኪምናዮ ዝመጻና እሱ እዩ ተሰኪምና ዝኸይድ። ኣምላኽና ታሪክ ቀይሩ እዩ ዝመልሰና። ምውጻእና ከምቲ ዝኣተናዮ ኣይኮነን። ምምላስና ከምቲ ዝመጻናዮ ኣይኮነን። እሞ ሎሚ ከምዞም ተሰኪሞሞ ዝመጹ ምእታዉ ድማ ጨኒቕዎም ዝነበረ፣ ሎሚ ብዙሕ ነገር ኣሎ ጨነቐና። ግን እዞም ሰባት እዚኣቶም ጨኒቕዎም ስቕ ኢሎም ኣይተመልሱን። ዝፍረስ ኣፍሪሶም፣ ዝኽፈት ከፊቶም እንታይ እዮም ገሮም? ኣብ ቅድሚ ክርስቶስ ከም ዝወርድ እዮም ገሮሞ። ሎሚ ዝፈርስ መንደቕ ከነፍርሶ፣ ዝኽልክለና መጋረጃ ክንቀልዖ፣ ናብ ኣምላክ ከይንቐርብ ድማ መንደቕ ኮይኑ ኸልኪልና ዘሎ እንታይ ክንገብሮ ግባኣና? ከነፍርሶ ይግባኣና። ኣፍሪስና ተቐሪብና፣ ዝቕንጠጥ ቀንጢጥና ድማ ናብ ኣምላኽና ተቐሪብና፣ ፈውሲ ተፈዊስና፣ ምሕረት ረኺብና፣ ካብ ሓጢኣትና ነጺህና ድማ ከምዚ እዚ መጻጉእ መጀመርያ ሓጢኣትካ ተሓዲጉልካ ኣሎ ተባሂሉ፣ ብድሕሪኡ ድማ ኪድ ዓራትካ ኣልዒልካ ናብ ቤትካ ዝተባህለ፣ ንሕና ድማ ከምኡ ክኾነልና ሎሚ እንታይ ንግበር? ብእምነት ናብ ኣምላኽና ንቕረብ። ብዝገበረልና ድማ እንታይ ንኹን? ኣመስገንቲ ድማ ንኹን። ኣብ መዝሙር ዳዊት መዝሙር 103 ካብ ቁጽሪ 1 ክሳብ 3፣ ነፍሰየ ንእግዚኣብሔር ባርኺ፣ ኣብ ውሽጠይ ዘሎ ኩሉ እውን ንቅዱስ ስሙ ይባርኽ። ነፍሰየ ንእግዚኣብሔር ባርኺ፣ ነቲ እተገብረልኪ ሰናይ ኩሉ ኸኣ ኣይትረስዒ። ንሱ ንኹሉ ኣበሳ ዝሓድገልኪ፣ ንኹሉ ሕማም ድማ ዝፍውስ እዩ። ክብሪ ንኣምላኽ ይኹን። ንሱ እንታይ ይብል ኣሎ? ንኹሉ ኣበሳ ዝሓድገልኪ፣ ንኹሉ ሕማምኪ ድማ ዝፍውሰኪ እዩ እሞ፣ ነፍሰይ ንእግዚኣብሔር እንታይ ግበሪ? ባርኺ። ኣብ ውሽጠይ ዘሎ ኩሉ እውን ንቅዱስ ስሙ ይባርኽ። ነፍሰየ ንእግዚኣብሔር ባርኺ፣ ነቲ እተገብረልኪ ሰናይ ከኣ ኣይትረስዒ። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት ዘምጻእናዮ ዝኸበደና፣ ዘሳቕየና፣ ዘጨንቐና ናብ ኣምላኽና ኣምጺእና፣ ተለዊጡ፣ ተፈዊስና፣ ቀኒዕና ክንምለስ ከለና፣ ልክዕ ከምዚ ኣብ መዝሙር ዳዊት ዝብለና ዘሎ፣ ንእግዚኣብሔር ነብሰይ ባርኽዮ ክንብላ፣ ኣብ ውሽጥና ዘሎ ኩሉ እውን ንቅዱስ ስሙ ዝባርኽ፣ ነብስና ንእግዚኣብሔር እትባርኽ፣ ነብስና ድማ ነቲ እተገብረላ ሰናይ ኩሉ ነገር ዘይትርስዕ ክትከውን እግዚኣብሔር ንዓይ ንዓኹም ይርድኣና። ኣማሰውቲ መመስገንቲ ክንከውን ይግብኣና። እሞ ኣርእስትና እንታይ እያ ነራ? ጡብ ኣፍሪሶም ምስ ዓራቱ ናብ ማእከል ናብ ቅድሚ ኢየሱስ ኣውረድዎ። ሎሚ ብዙሕ ጾር ኣሎና፣ ብዙሕ ሸኸም ኣለና፣ ብዙሕ ዘጨንቐና ነገር ኣሎና፣ ብዙሕ ሕማም ስጋ ሕማም መንፈስ ኣለና። እሞ ናብ ኣምላኽና ናብ ክርስቶስ ኣብ ቅድሚኡ ነውርዶ እሞ፣ ኣቱም እትጽዕሩን ጾር ዝኸበደኩምን ናባይ ንዑ፣ ኩልኹም ከዕርፈኩም። ወንጌል ማቴዎስ ምዕራፍ 11 ቁጽሪ 28። እዞም ሰባት ነቲ ናይ ቤተሰቦም ይኹን ዋላ ናይ ፈታዊኦም ሕማም፣ ምጽጉዕና፣ ስቓይ፣ ብዙሕ ዓመታት ኣብ ዓራት ምድቃስ ስለ ዝኸበዶም፣ ስለ ዘጨነቖም፣ ተሰኪሞም ናብቲ መሓሪ ምስ ኣምጽዎ፣ ጸይሮም ከቢድዎም ዝመጸ ፈኺሽዎም። እቲ ተሰኪሞሞ ዝመጹ ከምኣቶም ነታ ተሰኪማቶ ዝመጸት ዓራት ብእግሩ ተሰኪምዋ ክኸይድ ኢና ንርኢ ዘለና። እሞ እንታይ ስለ ዝኾኑ? ናብቲ ፈውሲ ስለ ዘምጽዎ። እንታይ ስለ ዝኾኑ? ናብቲ መሓሪ ድማ ብእምነት ኣብ ቅድሚኡ ስለ ዘቕረብዎ። እሞ ኩሉ ነገርና ድማ ንሕና እንታይ ክንገብሮ ግብኣና? ናብ ኣምላኽ ከነቕርቦ። ዝኽልክለና ነገር ቀንጢጥና፣ ዝፈርስ ነገር ኣፍሪስና፣ ዝዓጽወና ነገር ከፊትና፣ ናብ ቅድሚ ክርስቶስ፣ ናብ ቅድሚ መድኃኔ ዓለም ነምጽኣዮ እሞ፣ ኩሉ ሕማም ተሎ ፈውሲ ክረክብ፣ እጨንቐና ተሎ ክርህወልና፣ ዝኸበደና ተሎ ክቐለልና። እግዚኣብሔር እንታይ እዩ? እሙን እዩ። ኣምላኽና ድማ ኩሉ ዝገብር እዩ እሞ፣ ከምዞም ሰባት ናህሲ ጡብ ኣፍሪሶም ምስ ዓራቱ ናብ ማእኸል ናብ ቅድሚ ክርስቶስ ዘውረድዎ፣ ኩሉ ነገርና፣ ኩሉ ኩነታትና ድማ ብእምነት ናብ ክርስቶስ ከነምጽኦ እሞ፣ እምነቶም ርእዩሲ ሓጢኣትካ ተሓዲግልካ በሎ። እሞ እምነትና ርእዩ ድማ ኣምላኽና ኩሉ ከጸብቐልና፣ እምነትና ነዞም ነዚ መጻጉእ ጸይሮሞ ዝመጹ እምነት ትመስል ክትህልወና እግዚኣብሔር እምነት ይወስኸና፣ ዝጎደለና ይመልኣልና። ስለ ቃሉ እግዚኣብሔር ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ድማ እግዚኣብሔር ጽን ኢሉ ይስማዕኹም። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ፣ ምስጋና ይኹኖ መድሓኒ ክርስቶስ፣ መድሓኒ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና። ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ፣ በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይኹንካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ። ኣልፋ ወኦሜጋ፣ ኣልፋ ወኦሜጋ። ኣብ እግዚኣብሔር ተስፋ ምግባር ሰናይ እዩ። ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ። እግዚኣብሔር ግና መጽናንዒ እዩ። ኣብ እግዚኣብሔር ተስፋ ምግባር ሰናይ እዩ። ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ። እግዚኣብሔር ግና መጽናንዒ እዩ። ኣብ እግዚኣብሔር ተስፋ ምግባር ሰናይ እዩ። ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ። እግዚኣብሔር ግና መጽናንዒ እዩ። ዓቕምና ሒደት እኳ እንተኾነ፣ ዓቕምና ሒደት እኳ እንተኾነ፣ ንቓልካ ግን ሓሊናዮ፣ ንስኻ ድማ ማንም ዘይዓጽዎ ክፉት ደገ ሂብካና። ንስኻ ድማ ማንም ዘይዓጽዎ ክፉት ደገ ሂብካና። ዓቕምና ሒደት እኳ እንተኾነ፣ ዓቕምና ሒደት እኳ እንተኾነ፣ ንቓልካ ግን ሓሊናዮ፣ ንስኻ ድማ ማንም ዘይዓጽዎ ክፉት ደገ ሂብካና። ንስኻ ድማ ማንም ዘይዓጽዎ ክፉት ደገ ሂብካና። ዓቕምና ሒደት እኳ እንተኾነ፣ ዓቕምና ሒደት እኳ እንተኾነ፣ ንቓልካ ግን ሓሊናዮ፣ ንስኻ ድማ ማንም ዘይዓጽዎ ክፉት ደገ ሂብካና። ንስኻ ድማ ማንም ዘይዓጽዎ ክፉት ደገ ሂብካና። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ እምልኸካ፣ ንጉስ ኢኻ እሞ እንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ እምልኸካ፣ ንጉስ ኢኻ እሞ እንግሰካ። ዝማሬና፣ ዝማሬ መላእኽቲ እተቐበልካ ተቐበለልና። ሕጉስ ተሎ ይዘምር፣ ጸቦ ተሎ ድማ ጸሊ ኢልካና ኢኻ እሞ፣ ኣብ ሓጎስና ብመዝሙር ከነመስግነካ፣ ተጨነቐና ተጸበና ድማ ብእምነት ክንቀርበካ እስኻ ሓግዘና። ከምዞም ናብቲ ንስኻ ዘለኻሉ ቦታ ክበጽሑ መእተዊ ዝሰኣኑ፣ ካብ ብብዝሒ ተላዕለ ምጨነቖም፣ ብእምነት ናህሲ ኣፍሪሶም ነቲ መጻጉእ ኣብ ቅድሜኻ ከም ዝወርድ ዝገበርዎ፣ ንሕና ድማ ዓቢ ይኹን ንእሽተይ፣ ተጨነቐና፣ ተኸበደና፣ ተጸበበና ድማ ዝፍረስ ኣፍሪስና፣ ዝቕንጠጥ ቀንጢጥና፣ ናባኻ ናብ ኩሉ እትኽእል ኩነታትና ነብስና ከነቕርብ እምነት ወስኸና። እምነት ወስኸና። እምነት ወስኸና። ቅዱስ እግዚኣብሔር ኣምላኽና፣ እምነቶም ርእዩ እዩ ተባሂሉ እሞ፣ ንስኻ እትርእያ እምነት ሃበና። ቅዱስ እግዚኣብሔር ኣምላኽና፣ ጎደሎ ኣለና መልኣልና፣ ጌጋ ኣለና ኣርመና። እሞ ንስኻ እትርእያ እምነት፣ ንስኻ እተድንቓ እምነት፣ ንስኻ እትሕጎሰላ እምነት ክትህልወና ንስኻ ሓግዘና። ፍጹም ኣመንቲ ኮይንና ድማ ተቐሪብናካ፣ ብስጋ ብነፍሲ ፈውሲ ምሕረት ካባኻ ኣሎ እሞ እግዚኣብሔር ኣምላኽና፣ ከምኡ ኮይንና ክንቀርበካ እሞ፣ ከምዞም ሕሙም ጸይሮም ዝመጹ፣ እቲ ሕሙም ጥዕዩ እተመልሰ፣ ንሕና ድማ ብኹሉ ሓሚምና ናብ ቤትካ ናባኻ እንተቐረብና፣ ብኹሉ እንተናና ድማ ጥዒና ክንምለስ ንስኻ ሓግዘና። መዓት ኣቑረልና፣ ምሕረት ኣውርደልና፣ ኩሉ ዝኸበደና ኣቕለልና፣ ውግእን ወረ ውግእን ኣቑረልና። ጾምና ባርኸልና፣ ቀድሰልና፣ ንሃዋርያት ከም ተቐበልካሎም ተቐበለልና። ካብ ቅዱስ ጊዮርጊስ ሰማዕቲ በረኸት ረድኤት ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ሓይልን ክብርን ዘለኣለም ናትካ። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ኣስተርየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ኣምላክነ መድኃኒነ ኢየሱስ ክርስቶስ፣ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልድ ለብሩክ ከሳቴ ብርሃን፣ ኣንትሙ አበው ካህናት ወአበው ዲያቆናት ጥቡራን ሳይርጉ ሕፃናት በበስምክሙ ኩኑ ፍቱሓን ወንጹሓነ ይረስየነ ስግሉዋን ስመ እግዚኦ መሐረነ ክርስቶስ መላ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ዝሓለፈ መሐረና፣ ኣብ ዝመጽእ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ። በእንተ እግዝእትነ ማርያም መሐረነ ክርስቶስ። በእንተ እግዝእትነ ማርያም መሐረነ። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። እግዚኣብሔር ይቀበሎ፣ ኣብ ሰማይ ይዕረግ።